መራሒት ተቃዋሚ ሰልፊ ቬኔዙዌላ ማርያ ኮሪና ማቻዶ እቲ ኣብ ዝሓለፈ ዓመት ዝተሸለመቶ ሽልማት ኖቤል ሰላም ንፕሬዚደንት ኣሜሪካ ዶናልድ ትራምፕ ከም ዝሃበቶ ገሊጻ። ንሳ ብሓሙስ ምስቲ ፕሬዚደንት ብሕታዊ ኣኼባ ከም ዝነበራ እውን ይፍለጥ። ንሳ ምስ ትራምፕ ድሕሪ ምርኻባ ሎሚ ንዓና ንደቂ ቬኔዙዌላ ታሪኻዊት መዓልቲ ትመስለኒ ኢላ። ሓይልታት ኣሜሪካ ንፕሬዚደንት ቬኔዙዌላ ኒኮላስ ማዱሮ ኣብ ካራካስ ድሕሪ ምሓዞም ብጉዳይ ዘይሕጋዊ ምስግጋር ዕፀ ፋርስ ድሕሪ ምኽሳሶም ድሕሪ ገለ ሰሙናት እዮም እዞም ክልተ ዝራኸቡ ዘለዉ። ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ምስጋንኡ ብምግላጽ እቲ ስጉምቲ ዘደንቕ ምልክት ሓድሕዳዊ ምክብባር እዩ ኢሉ። እቲ ንሳ እትመርሖ ምንቅስቓስ ኣብ 2024 ኣብ ዝተኻየደ ምርጫ ዓወት ከም ዝረኸበ እኳ እንተተገለጸ፣ ፕሬዚደንት ትራምፕ ንማቻዶ ሓዳሽ መራሒት ቬኔዙዌላ ክትከውን ግን ኣይደገፈን ኣሎ። ትራምፕ ኣብ ክንድኡ ምስ ምክትል ፕሬዚደንት ማዱሮ ዝነበረት ግዝያዊት መራሒ ሃገረ ቬኔዙዌላ ዘላ ዶልሺ ሮድሪገዝ ክራኸብ እዩ ጸኒሑ። ምስ ማቻዶ ምርኻቡ ግን ዓቢ ክብሪ ምዃኑ ብምግላጽ ብዙሕ ነገራት ዝሓለፈት እተደንቕ ጓል ኣንስተይቲ እያ ክብል እውን ገሊጽዋ ኣሎ። ኣብ ሱዳን ዘሎ ኲናት ሓድሕድ 1000 መዓልቲ የሕሊፉ ኣብ ዘለወሉ እዋን፣ ግብጺ ሓድነት ሱዳን ኣብ ምልክት ሕቶ ዘይኣቱ ቀይሕ መስመር እዩ ክትብል መግለጺ ሂባ። ሚኒስትር ጉዳያት ወጻኢ ግብጺ በድር ዓብደልዓጢ ኣብ ዝሃቦ መግለጺ፣ ሓድነት ናይ ሱዳን ንምዕቃብ ኩሉ ኣድላይ ዘበለ ስጉምታት ክንወስድ ኢና ክብል እንከሎ፣ ግዝኣታዊ ሓድነትን ሓድነት ሃገረ ሱዳንን ድማ ንግብጺ ኣብ ምልክት ሕቶ ዘይኣቱ ቀይሕ መስመር እዩ ክብል ገሊጽዎ። ሚኒስትር ጉዳያት ወጻኢ ሱዳን በድር ዓብደልዓጢ ቀጺሉ፣ ኣብ ሱዳን ሃገራዊ ትካላትን ሃገራዊ ሓድነትን ኣብ ሓደጋ እንዳወደቐ ግብጺ ኢዳ ኣጣሚራ ኣይትርእን እያ ክብል እንከሎ፣ ሓድነት ሱዳን ንዓና ቀይሕ መስመር እዩ። ንናይ ሱዳን ሃገራዊ ጸጥታ ምጥሓስ ማለት ድማ ንናይ ግብጺ ሃገራዊ ጸጥታ ምጥሓስ ጌርና ኢና እንሓስቦ ብምባል ግብጺ ኢዳ ኣጣሚራ ኣይትርእን እያ ኢሉ። ሚኒስትር ጉዳያት ወጻኢ ግብጺ በድር ዓብደልዓጢ ነዚ መግለጺ ዝህብ ዘሎ፣ ፕሬዚደንት ሃገረ ግብጺ ዓብደልፈታሕ ኣልሲሲ ምስ ፕሬዚደንት ልኡላዊ ቤት ምኽሪ ሱዳን ዓብደልፈታሕ ኣልቡርሃን ኣብ ዝገበሮ ዝርርብ፣ ህላወ ሃገራዊ ትካላት ሱዳን ከምኡ ድማ ሓድነት ሱዳን ንግብጺ ቀይሕ መስመር እዩ ድሕሪ ምባል እዩ። ግብጺ ክሳብ ሕጂ ብዕሊ ኣብ ሱዳን ወተሃደራዊ ምትእትታው እኳ እንተዘይገበረት፣ ኣብ ትሕቲ ኣህጉራዊ ሕግታት ግን ሃገራዊ ድሕነታ ንምሕላው እቲ ምስ ሱዳን ዝተፈራረመቶ ሓበራዊ ናይ ምክልኻል ስምምዕ ኣብ ግብሪ ክውዕል ውሳነ ክትወስድ ከም እትኽእል ክተጠንቅቕ ጸኒሓ እያ። ብሰንኪ ከቢድ ጸገም ጥዕና ናብ ምድሪ ዝተመለሱ ጠፈርተኛታት ድሒኖም። ኣርባዕተ ጠፈርተኛታት ብሰንኪ ዘጋጠመ ከቢድ ናይ ጥዕና ኩነታት ትማሊ ናብ ምድሪ ከም ዝተመለሱ ተገሊጹ። እቶም ኣብታ ኣብ ህዋ እትርከብ ዓለም ለኻዊት መደበር ጠፈር ወይ ISS ዝጸንሑ ጠፈርተኛታት ዝነበሮም ጻንሒት ብሓደ ወርሒ ኣቐዲሞም ብምቁራጽ እዮም ተመሊሶም ዘለዉ። እቶም ሓንቲ ጓል ኣንስተይቲ ትርከቦም ጉጅለ 11 ተባሂሎም ዝጽውዑ ጠፈርተኛታት፣ ኣሜሪካውያን ጠፈርተኛታት ናሳ ማይክ ፊንክልን ዜና ካርድማንን፣ ጃፓናዊ ኬምያ ዮይ ከምኡ እውን ሩስያዊ ኮስሞናት ኦሎግ ፕላቶቭን እዮም። እታ ብካፒተን ማይክ ፊንክል ዝተመርሐት ካፕሱል ወጋሕታ ኣብ ገማግም ካሊፎርኒያ ኣብ ዝርከብ ማያት ሰላማዊ ውቅያኖስ እያ ዓሊባ። ብዛዕባ ዘጋጠሞም ኩነታት ጥዕና ብወገን ናሳ ይኹን ካልኦት ወገናት ዝኾነ ሓበሬታ ኣይወፀን። ክወፅእ እውን ትጽቢት ከም ዘይግበር ተገሊጹ። ክንደይ ካብኦም በቲ ኩነታት ከም ዝተጸልዉ እውን ዝተፈልጠ የለን። እንኮ ጓል ኣንስተይቲ ኣባል እቲ ጉጅለ ዝኾነት ዜና ካርድማን ተመራማሪት ስነ ምድራዊ ህይወት ወይ ጂኦ ባዮሎጂ እያ። እታ ኤንዴቨር ዝተባህለት ካፕሱል ካብ ባሕሪ ተጎቲታ ናብ ጃልባ ምስ ተሰቕለት፣ ኣባላታ ብደገፍ ክኢላታት ኣብ ዝወፅሉ ኣእዳዎም ብምውዝዋዝ ሰላምታ ክህቡ እዮም ተራእዮም። ኤንዴቨር ኣብ ዝሓለፈ ባሕቲ ነሓሰ እያ ናብ ISS በጺሓ። እታ መደበር ጠፈር ብ1998 ብደገፍ ሓያሎ ሃገራት ካብ እትቐውም ንደሓር ንፈለማ እዋን እዩ ጠፈርተኛታት ብሰንኪ ጸገም ጥዕና ናብ ምድሪ ክምለሱ ተገይሩ ዘሎ። ካብ ገጽ ምድሪ ልዕሊ 400 ኪሎ ሜትር ርሒቓ እትርከብ ዓለም ለኻዊት መደበር ጠፈር ኣብ ሰዓት ልዕሊ 17,500 ኪሎ ሜትር ብምሕንባብ ኣብ መዓልቲ 16 ግዜ እያ ንምድሪ እትዘራ። ኤርትራ ነቲ ኢትዮጵያ ኤርትራ ናብ ክልል ኣምሓራ ዝንቀሳቐሱ ዕጡቓት ሓይልታት ፋኖ ወተሃደራዊ ኣጽዋር ብምቕባል ዘቕረቦ ክሲ ሓሶት ምዃኑ ገሊጻ። ብተወሳኺ መንግስቲ ኢትዮጵያ ነቲ ክጅምሮ ዝደሊ ዘሎ ኲናት ንመመሳመሲ ዘቕርቦ ዘሎ ምዃኑ እውን ኤርትራ ኣብ ግብረ መልሲ ሓቢራ ኣላ። ኣብቲ ብ14 ጥሪ ዝወፀ መግለጺ መንግስቲ ፌደራል ኢትዮጵያ ከም ዘመልክቶ፣ ምስ ውሽጣውያን ጉጅለታትን ታሪኻውያን ጸላእትን ብምትሕብባር ካብ ኤርትራ ዝተላእኸ ምዃኑ ዝገለጾ ኣስታት 56,000 ጠያይት ከም ከም ዝሓዘ ሓቢሩ ነይሩ እዩ። ኣብቲ መግለጺ ፈደራል ፖሊስ ኢትዮጵያ እታ ታሪኻዊት ጸላኢት ኢሉ ዝገለጻ መን ምዃና ብንጹር ኣይቀልዐን። እንተኾነ ብወገን ኢትዮጵያ ከም ታሪኻዊት ጸላኢት እትረአን እትግለጽን ብሰንኪ ሩባ ኣባይ ነዊሕ ብዝጸንሐ ጉዳይ ኣብ ዝኸረረ ምትፍናን እትርከብን ኣብዚ እዋን ድማ ምስ ኤርትራ ጥቡቕ ምሕዝነት ርክባትን ገይራ ዘላ ግብጺ እያ። ክሲ መንግስቲ ኢትዮጵያ ኣብ ልዕሊ ኤርትራ ኣብ መንጎ ክልቲአን ሃገራት ዲፕሎማስያውን ወተሃደራውን ወጥሪ እናሓየለ ኣብ ዝመጻሉ ዘሎ እዋን እዩ ዝስማዕ ዘሎ። መግለጺ ፖሊስ ፈደራል ኢትዮጵያ ከም ዝሕብሮ እቲ ጠያይት ብ13 ጥሪ ኣብ ክልል ኣምሓራ ኣብ ዝርከብ መፈተሺ ነቑጣ ወልድያ ከም ዝተታሕዘ እዩ ዝሕብር። እዚ ወተሃደራዊ ናውቲ ካብ ኤርትራ ብትግራይ ኣቢሉ ኣብ ክልል ኣምሓራ ናብቶም ኣኽረርቲ ዝበሎም ሓይልታት ፋኖ ይሰጋገር ከም ዝነበረ እውን መግለጺ ፖሊስ ወሲኹ ሓቢሩ ኣሎ። እቶም ነቲ ኣጽዋር ብምስግጋር ዝተጠርጠሩ ክልተ ሰባት ከም ዝተታሕዙ እውን ተገሊጹ። ብዝተገብረሎም መባእታዊ መርመራ ድማ እቲ ጠያይት ካብ መንግስቲ ኤርትራ ተዋሂቡ ብህወሓት ዝሰጋገር ኮይኑ ካብ መቐለ ናብቲ ዕጡቓት ፋኖ ዝርከብዎ ሽዋሮቢት ዝተባህለ ከባቢ ክልል ኣምሓራ ይጓዓዝ እዩ ነይሩ ክብል እውን ፖሊስ ፈደራል ሓቢሩ ኣሎ። ሚኒስተር ዜና ኤርትራ የማነ ገብረ መስቀል ነዚ ክሲ ኣመልኪቱ ንማዕከን ዜና ሮይተርስ ኣብ ዝሃቦ ቃል እቲ ብቀዳማይ ሚኒስተር ኣብይ ኣሕመድ ዝምራሕ ሰልፊ ብልጽግና ኣብ ልዕሊ ኤርትራ ኲናት ንምኽፋት መመኽነይታ ይደሊ ምህላው እዩ ሓቢሩ። ስርዓት ብልጽግና ነቲ ካብ ቅድሚ 2 ዓመታት ጀሚሩ ክዳለወሉ ዝጸንሐ ኲናት ንምምኽናይ ናይ ሓሶት ባንዴራታት የንበልብል ኣሎ ኢሉ። ከም ዝዝከር ፕሬዚደንት ኢሳያስ እውን ብ12 ጥሪ ገይርዎ ኣብ ዝነበረ ቃለ መሕትት ሰልፊ ብልጽግና ኣብ ልዕሊ ኢትዮጵያ ኲናት ይእውጅ ከም ዘሎ ብምሕባር ኣብ ልዕሊ ኤርትራ ኲናት እንተኸፊቱ ግን ከመይ ከም እንከላኸሎ ንፈልጥ ኢና ኢሉ ነይሩ እዩ። ነቲ ዝተታሕዘ ብረት ካብ ኤርትራ ብትግራይ ኣቢሉ ኣብ ክልል ኣምሓራ ናብቶም ኣኽረርቲ ዝበሎም ሓይልታት ፋኖ ይሰጋገር ከም ዝነበረ ዝገለጸ ፖሊስ ኢትዮጵያ ነዚ ብዝምልከት ህወሓት እውን ግብረ መልሲ ሂቡ ኣሎ። ህወሓት ኣብ ዝሃቦ ግብረ መልሲ እዚ ምስ ህወሓት ምስ ትግራይ ይኹን ሰራዊት ትግራይ ዝኾነ ይኹን ምትሕሓዝ ዘይብሉ ጭቡጥ መርትዖ እውን ክቐርበሉ ዘይክእል እዩ ክብል ነቲ ክሲ ነጺግዎ ኣሎ። ዝጸንሐ ሜላታት ምዃኑ ብምጥቃስ ድማ ካብ ውሽጣዊ ኩነታቶም ንምህዳም ኣጀንዳ ንምፍጣር በቲ ካልእ ወገን ድማ ነቲ መሰረት ውዕል ፕሪቶርያ ዘይገበርዎ ግቡኣት ንምምኽናይ ዘቕርብዎ ዘለዉ እዩ ክብል እውን ነቲ ክሲ ህወሓት ነጺግዎ ኣሎ። ኣብ መንጎ ኤርትራን ኢትዮጵያን ዘሎ ወጥሪ ካብ ዘጓሃረ ሓደ ቀንዲ ጉዳይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእከሎትን ሰበ ስልጣን ኢትዮጵያ ጉዳይ ዋንነት ኣፍ ደገ ባሕሪ ብዝተፈላለየ ትረኻን ምጉትን ከልዕልዎ ብምጽንሖም እዩ። መግለጺታት ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወተሃደራዊ ህላወ ክሳብ ምውሓስ ናብ ዝብል ክዓቢ ማዕረ ማዕሪኡ ድማ ንኤርትራ ብምእታው ንዕጡቓት ተቃወምቲ ብምድጋፍን ዝቐርብ ክስታት ብተደጋጋሚ ይስማዕ እዩ። ኣብ ዝሓለፈ ወርሒ ሕዳር ሚኒስትር ጉዳያት ወጻኢ ኢትዮጵያ ጊደዎን ጢሞቴዎስ ኣብቲ ሆርን ሪቪውን ዩኒቨርሲቲ ኣዲስ ኣበባን ብሓባር ዘዳለውዎ መድረኽ ኤርትራ ኣብ ቀርኒ ኣፍሪቃ ዘይምርግጋእ ካብ ዘስዕብ ንጥፈታት ክትቁጠብ ኣለዋ ክብል ንማሕበረሰብ ዓለም ሓቲቱ ምንባሩ ይዝከር። እቲ ሚኒስተር ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ዞባን ዝኽተሎ ዘሎ ግጉይ ፖሊሲ ከውጽዎ ናብ ብርሁን ምትሕብባርን ዘለዎ መጻኢ ዝዓለመ ስጉምታት ክወስድ ከተባብዕዎ ኣለዎም ክብል እውን ጸዊዑ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።